በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካባ ክራሪ እስልምና ናብ ክርስትና። ሐቀኛ ታሪክ ካብ ናህድ መሐመድ ሙትወሊ ሰላም ኩራት ተከታተልቲ መንፈሳዊ ቻናል በእምነት ንቁ አብ ዘለኹሞ ናይ እግዚአብሔር ሰላምን ፍቅርን እንዳተመነና አመተውዩ ክንጠቅሶ ከምዝፈተናዮ አብ ለልሓንቲ ሰበይቲ ሐቀኛ ታሪክ ዝተመስረተ ዘደንቅን ዘገረምን ብፍላይ ድማ አብዚ ዘመን ዘለና ክርስቲያን ካብ ትምህርቲ ሓሊፉ ንነብስና ንፍትሸሉ መስታወት ብምዃኑ እዩ። እዚ መጽሓፍ እዚ ንመጀመርያ ጊዜ ዝተሓትመ ንክርስቶስ ረኺበዮ ብዝብል ኣርእስቲ ብዓረብኛ ቋንቋ ነበረ። ቀጺሉ እውን ናብ ፈረንሳይ፣ ጀርመንኛ ከምኡ እውን ናብ ሮማንያ ቋንቋ ተተርጎመ። ኣብ 2011 ናብ ኣምሓርኛ ናይ ምትርጓም ዕድል እውን ረኺቡ ነበረ። ንሕና እውን ነዚ ኣደናቕና ገራምን ታሪክ ብትግርኛ ተርጊምና ናባኹም ናብ ሰማዕትና ብተኸታታሊ ሒዝናልኩም ኣቕሪብናልኩም ኣለና። ካብ ኣክራሪ እስልምና ናብ ክርስትና። ኣብዚ ሓለፈ እዋን ከም ዝተኸታተልናዮ ኣብ ላዕላዋይ ግብፂ ካብ ዝርከብ ቤት ትምህርቲ ናብ ሃልሜት ኣልዘይቱን ክትዘዋወር መመልከት ሒዙ ብምቕራብን ናህድ ግና ኩሉ ነገር እኹል እንከሎ ነቲ ኻህን ክተበሳጩ ዝተፈላለየ ምኽንያት ከም ዝገበረትን እቲ ኻህን ምስ ከደውን ናይ ጥፋተኝነት ስምዒት ከም ዝተሰማዓውን ነገር ግና ድሕሪ ቁሩብ ግዜ ናብቲ ዝነበረቶ ማንነታ ከም ዝተመልሰትን ቀጺላ እውን ኣብቲ ቤት ትምህርቲ ዳይሬክተር ኮይና ዝተመደበት ክርስቲያን ብምዃናን ካብ ክቱር ጸሪ ክርስቲያን ተላዒላ ኣብ ልዕሊኣ ናይ ሓሶት ወንጀል ኣቀናቢራ ካብቲ ቤት ትምህርቲ ክተስጓ ከም ዝሓሰበት ኢልና ደው ኣቢልና ነርና። ሎሚ ኸ ናህድ ኣብ ምንታይ ዓይነት ስምዒት ትህሉ? ካልኣይ ክፋል እንሆ። ብድሕሪ እዚ ድማ በትሪጋ ናብቲ ኣነ ኸጥቃዓት ዓጢቐላ ዘለኹ ዳይሬክተር በፅሐ። እቲ ኣብ ውሽጢ ዝግበር ዝነበረ እኳ እንተዘይፈለጥኩ ካብ ብዝሒ ምብስ ጨዋ ዝተላዕለ ግን ዳርጋ ኣውያት ብብኸያት ክበሃል ዝከኣል ዓውቢ ዝበለ ድምፂ ክትድህ ሰምዓ ነበርኩ። እቲ ኣብ መርመራ ዝፀንሓቶ ጊዜ ድማ ካብቶም ናይቶም ተምሃሮ ኣዝዩ ዝነውሐ ነበረ። ኣብ መወዳእታ ክትወፅእ ከላ ካብ ብዝሒ ምብካያ ዝተላዕለ ከዓ ኣዒንታ በርበረ ክሳብ ዝመስል ጠይሑ ይረአ ነበረ። ኣብ ቤት ትምህርትና ብርግኣቱን ብልቦንኡን ዝፍለጥ ብሓደ ናይ ቁፅሪ መምህር ዝኾነ ክርስቲያን ተሰንያ ድማ ናብ ቤት ፅሕፈተ ይመፀት። ስምዐስ ክስኺ ተምሃሮ ካብ ሕጊ ዘውፅእ ነገር ክገብሩ ኢለ ዝደፋፍኢል ክትግምትስ ኣነ ዶ ጭሪሽ ዘእምሩ ዝሰዓት ክሰፊ ብምባል ኣብ ቤት ፅሕፈተ ያምሪራ ብኸየት። ኣነ ግን ዝኾነ ነገር ክብል ስለ ዘይደለኹ ኣይመለስኩላን። ንሳ ግና ኣይከውንን እዩ ፈፂሙ እውን ኣይግበርን እዩ እዚ ክኸውን ኣይክእልን እዩ ነዚ ክሲ ድማ ኣነ ምንም እንተኾነ ኣይቅበሎን እዩ። ከምዚ ዝኣመሰለ ገበን መልሲ ክህበሉ እውን ዝደሊ ይኮንኩን እቲ ዝገብረ መርመራ እውን ፈፂሙ ዝቕበሎ ይኮንኩን። በዚ ጉዳይ እዚ ግና ምስቲ ዋና ሓላፊ ክዘራረብ ደሊ እየ። ብድሕሪ ምባል ፀርፀር እናበለት ከደት። ብድሕሪ እዚ ኣብ ልዕሎቶም ኣብ ቤት ትምህርትና ዝነበሩ ክርስቲያን ዝወረደ ፍርሕን ራዕድን እዚ ኢልካ ክግለፅ ዝኽእል ኣይነበረን። ዝኾንዎ ክሳብ ዝስእኑ ክሽቕረሩ ተረኣዩ። ኣነ እሞ ከምቲ ተዓጢቐ ዝተበገስ ኩሉ ኩሉ ነገር ሓሳብ ልበይ ሰሚሩ ከም መደበይ ስለ ዝኾነለይ በቲ ዝፈፀምኮ ኩሉ ኩርዓት ተሰማዓኒ።
ብተግባራይ ስለዝተሓበንኩ ከዓ ኣብ ልዕሊቶም ኣብ ቤት ትምህርትና ዝነበሩ ክርስትያን እናተኸታተልኩ ካህኖም ቆሪፀ ተለዓልኩ። ማንም ኣብ ቅድመይ ደው ኢሉ ሓቅተኒ ከምዘይክእል ድማ ተኣመንኩ። በዚ መሰረት እዚ ኣቐዲመ ዝወሰድኩ ስጉምቲ ኩሎም ኣብ ቤት ትምህርትና ዝመሃሩ ክርስትያን ተምሃሮ ምልክት መስቀል ዘለዎ ክዳን ከይክደኑ ወይ ድማ ንዕኡ ዝመሳሰል ምልክታት ሒዞም ከይርከቡ ብዝብል መምርሒ ኣውፃእኩ። በዚ ድማ ዋና ፀላኢት ክርስትያን ምዃነ ኣፍለጥኩ። ሕጋዊ ይኹና ይኹን ድማ ዝኾይኑ ይኹን ብኣታቶም ወገን ዝቐርብ ሕቶ መልሲ ንኸይብ ወሰንኩ። በቲ ዝፍፅሞ ዝነበርኩ ተግባር ኩሉ ከዓ ኣብቲ ናይ ቤት ትምህርቲ ማሕበረሰብ ኣዝየ ተፈራሒትን ዘፍርሕን ክኸውን ከኣልኩ። ካብዚ ዝተላዕለ እውን ኩሎም ስለ ዝበርሑኒ ጥቓይ ቀሪቡ ክዛረበኒ ኢሉ ዝደፍር ወላ ሓደ እኳ ኣይነበረን። እቶም ክርስትያን ኣንኳይዶ ምሳይ ክዛረቡ ብጠቕላላ ናብ ቤት ፅሕፈት ኣቢሎም ምምፃእ እውን ፈፂሞም ኣቋረፁ። ኣነ ግና በቲ ኣብ ልዕሊኦም ዝገብሮ ዝነበርኩ ምህዳን ፈፂመ ክዓግብ ኣይከኣልኩን። በዚ እውን መንፈሰይ ክዓርፈለ ኣይከኣለን። በዚ ምክንያት እዚ ድማ ነታ ዳይረክተር ዝኾነት ክርስትያን ሰበይቲ ናይ መሰናበቲ ዝኾነ በትሪ ኣብ ዝባና ክዓርፈላ ደለኹ። ነዚ ንምግባር ድማ ምቹእ ግዜ ክሳብ ዝረክብ ክፅበ ነይሩኒ። ስለዝኾነ ድማ ነዚ ኣብ ልዕሊያ ዘፃወትኩ መፃወዲ ክተግብሮ ብዙሕ ኣውሪደና ደይበን ሓሰብኩ። እቲ መደበይ በይና ኸላ እንተረኸብ ኳየ ከድመዓላ ዝኽእል ኣብ ዝብል ሓሳብ ፀናዕኩ። ነዚ መደብ ዝኸተግብር ኢለ ኣብዝ ሓሰብክዎ ግዜ ድማ ንሳኸም ዕፋን ጊሃ ናብ ስራሕ ከምትስግዝ ክርዳእ ክኣልኩ። ስለዚ ማንም ሰራሕተኛ ኣብ ዘይብሉ ግዜ ንበይና ክረኽባ ከም ዝኽእል ኣረጋገፅኩ። ዳኛ ዘይብሉ በይነይ ክትፃወተሉ ዝኽእል ሜዳ ከም ዝረኸብኩ ኮይኑ ስለተሰማዓኒውን ብሓጎስ ፍንጭሕ በልኩ። ኣብቲ ዘፃወትኩላ መፃወዳኣታ ክሪኣ ድማ ኣዝየ ተሃንጠኹ። መሬት ክሳብ ትወግሕ ከዓ እቲ ግዜ ክንደ ዓመት ዝረሓቆ ኮይኑ ተሰማዓኒ። ብዝኾነ ኣብቲ መፃወዳ ክተግብረሉ ዝመደብኮ መዓልቲ ካብቲ ዝለመድኮ ካልእ ግዜ ኣንግሄ ብምትሳእ ናብ ቤት ፅሕፈተይ ኣቕኒዐ ገስገስኩ። ንሳ እታ መፃወዳ ደለላ ዝነበርኩ ዳይረክተውን ደድሕረይ ብዙሕ ከይፀንሐት ደበኽ በለት። ኣዝያ ተሰቃ ከም ዝነበረትን ገፃርኢኻ ንምፍላጥ ዝፅግም ኣይነበረን። እዚ ኩሉ ግዜ ድማ ውፅኢት እቲ ኩሉ ዘካየድኮ ፃዕሪ ምንባሩ ንሓጎሰይ ወሰን ኣይነበሮን። ቤት ፅሕፈታ እቱ ምስ በለት ድማ ኣነ እውን ገፀይ ከም ሓዊ ዝተፍእ ዘሎ ኣቆጢዐ ደድሕርያ ተኸቲለ ኣተኹ። ኩሉ ነገረይ ምስራየት ግና ንነገር ከም ዝደለኽዋ ስለተረድአት ኣመስለኒ ሰውነት ኣሲራ ጥንቅቕ ትብል ደለየት። እዚ ከዓ ንዓይ መሊሱ ክንድር ገበረኒ። ብምቕፃል ድማ ዓይነይ ኣፍጥጣ ቢለ ኣብዚ እንታይ ክትገብር መፂኪ? ኣብዚ ቤት ትምህርቲ እዚ ፈፂመ ምሳኽ ክሰርሕ ኣይደሊኒ። ንዓ ከምዚ ቦታ ዝኽርኢ ኮቶ ዘይሕሰብ እዩ። ሕጂ ክትወፅ ጥራይ ዘለኪ ብምባል ዓይነይ ኣፍጢጠ ኣጉባዕባዕ ኩላ። እዚ ኣባህላ ዝግና ንሳ ክትርድኦ ኸነ ክትቅበሎ ኣይከኣለትን። እንታይ ይብል ከም ዘለኹ እውን ምርድኦ ጨነቓ። እቲ ኩነታተይ ስለ ዘፍርሓ ይመስለኒ። ንምዃኑ እንታይ ትብሎ ከም ዘለኺ ኣይርዳኣክን እዩ ዘሎ። ኣእምሮ ክስሒት ክዲኺ በለትኒ። ኣነ ግን ንዓኣ ካብቲ ቤት ትምህርቲ ንምብራር ተዓጢቐ ዝሓስክዎ ጉዳይ ስለ ዝነበረ ንድሕሪ ዝምለሰሉ ምኽንያት ኣይነበረን። ስለዚ ዓውቢ ዝበለ ድምፂ ኣቲ ኣነ ኸማኸ ዓዋን ኣይኮንኩን ፈፂመ ኸዓ ምስ ከምዚ ኸማኸ ዝኣመሰሉ ሓቢረ ክሰርሕ ኣይደሊን እየ ብምባል ድምፂ ዓዋቢለ ኣጉባዕባዕ ኩላ። ብድሕሪ እዚ እቲ ኩነታት ስለ ዘስጋ ይመስለኒ ካባይ ክትሃድም ደለየት። ኣነ ድማ በቲ ምፍርሃ ናይ ልቢ ስለ ዝተሰማዓኒ ቀልጢፍካ ካብዛ ቤት ትምህርቲ ውፅኢ ኣብዚ ክፀኒሕ ዝብል ሓሳብ እንተደ ሃልዩኪ ግና ክቆትሎኪ እየ ብምባል ኣጉባዕባዕ ኩላ። ነዚ ኩሉ ክፃወሮ ስለ ዘይከኣለት ድማ ካብቲ ቤት ፅሕፈት ሃዲማ ክትወፅእ ተገደደት። ነቲ ዘጋጠማ ኩነታት ሰባት ክሰምዑላ ዓውቢ ዝበለ ድምፂ ትዛረበሉ ኣብ ዝነበረት ግዜ ድማ ኣነ ዋላ ሓንቲ ከምዘይገበርኩ ዝኾነ ሰብ ከይረኣየኒ ሰላሒለ ቤት ፅሕፈት ኣትየ ተቐመጥኩ። ስቕ ኢለ ድማ ተለምደ ዕለታዊ ስርሐ ይቀፀልኩ። ንሳ እቲ ዓጢቐላ ዘለኹ ክርስትያን ዳይረክተር ግና እዋይ ንሃድ ክትቀትለኒ ደልያ
እና በለት ከተዛረበ ሰማዓን ይረ እቶም ለዚ ሰማዕ መምህራን ድማ እክ ቢሎም ናባይ መጹ ተረጋጌ ዕለታው ተግባሬ ክፍጽም ድማ ጸኒሐዮም ዝኾነ ነገር ክብሉ ድማ ምኽንያት ኣይነበሮምን ንኹሉ ነገር ጽቡቅ ጌራ ሓሲበሉ ስለ ዝነበርኩ ንወቐሳ ከጋልፀኒ ዝኽእል ጌጋ ክገብር ዘይሕሰብ እዩ ነይሩ ኣብ ቅድሚ ኩሎም ቶም ሽዑ ተኣኪቦም ዝመፁ መምሃራን ድማ ንዓነታ ክርስትያን ዳይረክተርን ፊት ንፊት ገፃ ትኩር ኢለ እናጠመጥኩ እንታይ እንዳበልኪ ኢኺ ነቲ ትብልዮ ዘለኺ ወላ ሓደ ኣምኒ ዝቕበለኪ ክትረኽበ ኣይትኽእልን ኢኺ ብምባል ተረጋጊኡ ነገርኩዋ ብድሕሪ እዚ ኩሉ ነገር ሕውስውስ ኢሉ ትብሎን ትገብሮን ስለ ዝጨነቓ ናብ ቤት ፅሕፈት ሓላፍቲ ቤት ትምህርቲ ኣቢላ ኸደት ብሓቂ ድማ ምድረ ሰማይ ክንዲ ኣፍ ዑንቂ ከምቲ ጸባየ ጽቢበላ ነዚ ተኸቲሉ ኸዓ ሽዑ ንሽዑ ሓደ መርማር ስለማይ ብህፁፅ ተላኢኹ መፀ እቲ ነገር ከምቲ ዝመደብኩዎን ዝሓሰብኩዎን ኣብ ዝግብኦ ንላዕሊ ስለ ዝተኻየደ ኣነ ዝዓግበሉ ውሳነ ንኽመፅእ ዳርጋ ርሑቕ ከም ዘይኮነ ተሰማዓኒ በዚ መሰረት እዚ እቲ መርማሪ ንዓይ ኣብ ዘዘረርበኒ ግዜ ንሳ እታ ክርስትያን ዳይረክተር ኣብ ልዕለይ ዝገበረቶ ኩሉ ነገረኒ ንሳ እታ ክርስትያን ዳይረክተር ኣብ ልዕለይ ዝበለቶ ኩሉ ነገረኒ ኣነ ግን ብፍጹም ዝበልክዋን ዝገበርክዋን የብለይን ብምባል ክሓድኩ እቲ ጽቡቕ ነገር ድማ እሱ እቲ መርማሪ እውን ምንም ከይተኸራኸረ ዝበልክዎ ኩሉ ኣሚኑ ተቐበለኒ ኣነ እንትኾንኩ እውን ዓሻይ ኮንኩን እቲ ሰዓት እቲ ምሳያ ቤት ጽሕፈተይ ከም ዝነበሩ ኮይኖም ዝምስክሩለይ ናይ ሓሶት መሰኻኽር ኣዳልየ ነበርኩ ካብዚ ሓሊፈ እውን ነቲ ነገር ገልቢጠ ንሳ ከምቲ ጸላኣኒ ንኸረድእ ንዓይ ካብዚ ቤት ትምህርቲ ከም ዝባረር ጌራ ብሓንቲ ክርስትያን ክትከኣኒ ከም ትደሊ ዝምስክሩ መሰኻኽር ኣቕረብኩ ንሳቶም እውን እቲ ኣባህላ ልክዕ ምዃኑ መረጋገፂ ቃሎም ሃቡ ብድሕሪ እዚ እቲ ጉዳይ ኣብ መንጎ ክልቲኡ ሃይማኖት ቅርሕንቲ ንምፍጣር ተባሂሉ ዝተገብረ እዩ ተባሂሉ ስለ ዝተገመተ ዓብ ጠመተ ክወሃቦ ክኣለ ከምዚ ክኸውን ምኽኣሉ ድማ እቲ ዝተበገስኩሉ ዕላማ ብዓወት ከምዝዛዘም ንምግባር ኣዝ ሓጋዚ እዩ ነይሩ እቲ መደብ ጀሚሩ ክሳብ ዝውዳእ ብውሕልል ኣገባብ ስለ ዘካየድኩዎ ብናተይ ዓወት ከም ዝውዳእ ጥርጣር ኣይነበረን ስለ ዝኾነ ድማ እታ ኸምኡ ዝጸላእክዋ ክርስትያን ብኩሉ ነገር ተስፋ ስለ ዝቆረፀት ነቲ ቤት ትምህርቲ ክቦ ደርብያትሉ ባዕላ ቅያር ሓቲታ ገዲፋቶ ኸደት ካልእ ኣማራፂ ድማ ኣይነበራን ብድሕሪ እዚ ማለት ነዚ ቓልሲ እዚ ብዓወት ምስ ፈፀምኩ ዘይትድፈር መሲለ ክረአ ፀገም ኣይነበረን ብድሕሪኡ ነቶም ኣብ ቤት ትምህርቲ ዝነበሩ ክርስትያን ጭካነ ብዝመልኦ ኣተሓሕዛ ተተሓሓዝክዎም ብጨካን ኢድ ድማ ሰጥ ለበጢሎም ተሸቑሪሮም ከም ዝኸዱ ገበርክዎም ብጣዕሚ እውን ክፈርሑን ይጀመሩ ከምዚ ኢለ ድማ ኣብቲ ቤት ትምህርቲ መወዳድርቲ ዘይብለይ ንበይነይ ንግስቲ ክኸውን ክኣልኩ ዳርጋ ብምሉኡ ኣብቲ ቤት ትምህርቲ ዝግበር ዝነበረ ንጥፈታት እውን ኣብቲ ሕቲ ምቁፅፃር ኣይኮነ ትእዛዘይ ክቃወም ዝኽእል ከዓ ወላ ሓደ እኳ ኣይነበረን ክከራኸረኒ ዝደሊ እውን ኣይተረኽበን ሓደ ክርስትያን ዝኾነ ተምሃሪ መስቀል ኣንጠልጢሉ እንተዳ ረኺበዮ ካብ ክሳዱ በንጢሰ ንምድርባይ ወላ ሓንቲ ትዕግስቲ ይነበረንን እምበኣር እታ ንሃድ ማሕሙድ ምትወሊ ዝተባሃልኩ ሰብ ከምዛ ትርእዩን እየ ነይረ ዝቕፅል ክፋል ሮቡ ሒዝናልኩም ክንቀርብ ኢና ወስብሐት ለእግዚኣብሔር ወለወላዲቱ ድንግል ወለመስቀል ክቡር ኣሜን።